صوريك كنت تو فقرك تعرفي كتلوتو بموتي كتلوتو صوريك كنت تو فقرك تعرفي كتلوتو فقريخا فقري كعبز بلو خان العلي فقريخا مسخا يلا سبسل عخا سمون اب 38 إنا تطواب بنا نيرنا لوم خا كاب 39 كساب 56 كنقصلينا انتاي بل كاب 39 كساب 45 بتقنتي مريم تنسأت تقلاطيفا دما نزبان يهودا ناب حنت عدي ديبت ناب بيت زكارا ساعتي اخا نإلزابيت سلام بلتا كونه دما إلزابيت قال سلامتا مريم مسمعت اتحصان بكرسا تسراسره نإلزابيت دما منفس قدوس ملئا بأبي دمصيون أو إلى بلد نسخي كاب أنست برختيخي فرخر السخون بروخيو أدقوي تاينا بايك تمتسخ زخابي يكون اللي إنه دمص سلام تاخ مسمع أخوس أبكرسي حزان بحاقوس تسراسره اتي كاب اكزيابير تنقر الله قال كفت أميمو تازا أمنت برختيا إلى اكزيابير يمسكن أبونا سناي ويلكام قويتاي باركم بتعمي ولا زقال زيس أنبيب كايا ترايا أخلك عقبت بالأنبيب كايا مش دو قدساني بتقنتي زبلك قال انتاي إذا ما حلال فلنا قدساني بتي ملاخ اكزيابير زتزاربا سمون مالتي آمين بتي قنتي زبلك قال كنا نبب كولنا انتاي إذا ما حلال فلنا بتي ملاخ اكزيابير زتزاربا سمون مالتي ملاك እግዚአብሔር ንማርያም አብ ቁጥር 36 ታይልዋን የሩ እነሆ ኤልሳቤጥ ታዘመድክ እኳ ነአምላክ ዝሳአኑ ነገር ስለዚህ የልቦ አብርግና አወዲ ጠኒሳላ ነታ መኻን ትባሃል እዝወር ህዝ ሳድሳዩ በላ ይብለና ስለዚህ ማርያምን በአር ተቀላጥፋ ዝኸደት ነትስ ተባሃለቶ ከምትስ ተባሃሎ ዲው ዋላ ሳይኮነን ንምርጋጋጽዩ ሁሉም ከምትስ ቦሎ ማለት እዩ ማርያም ናባዓል ኤልሳቤጥ ዝኸደትሉ ምኽንያት ስለምንታዩ ከምቲ አብላዓል ዝበልኩዎ ነቲ ብዛዕባ ኤልሳቤጥ ዝሰማዓቶ ነገር ንምርግጋጽዩ ማርያም ዘመድ ኤልሳቤጥ ያ ግን ብዛዕባ ምጥናስ ኤልሳቤጥ ከሰዓት መልአክ እግዚአብሔር ዝነግራ ሰዓት ሰማዓቶ ነገር አይነበረን ስለዚህ ነዚ ሰማዓቶ ነገር ንምርግጋጽ ናይ ግድና በኤልሳቤጥ ክትከይድ ነይርዋ ካለ ማርያም ናባዓል ኤልሳቤጥ ከም ትኸይድ ዝገበራ ጉዳያዩ አሜን ካለ ነጥብና ባዓል ኤልሳቤጥ ክትከይድ ዝገበራ ነገር ናይ ባዓላ ጉዳይውን እዩ ኤልሳቤጥ እንተ ጠኒሳ እቲ ካብት መልአክ እግዚአብሔር ሰማዓቶ ዘበለውን አብ ህይወታ ሓደ ኸይተረፈ ከም ዝፍጸም ክትፈልጥ ያ ማለት እዩ አሜን ደቁዱሳኔ ሂስኩም ነው ደለሁም ማርያም ነትስተባሃለቶ ከተረጋግጽ ጥራይ ኮነትና ብንዳ ኤልሳቤጥ ከይዳ ቅዱሳኔ ጉዳያውን ሂዛያና እንዳ ኤልሳቤጥ ከይዳ ኤልሳቤጥ እታ ዘመድክ እኳ ክብላ ኾሎ እቲ ዝብለክ ዘለኹሲ ብርግጽ ክኸውን እዩ ስለዝብላ ዘሎ ናብ ኤልሳቤጥ ዘጉያ ነገር ጉዳያው እንኮላዩ ኢየሱስ ክርስቶስ ጎይታይ መልአክ እግዚአብሔር ንማርያም ብዛዕባ ኤልሳቤጥ ክነግራ ኾሎ بزعبا إلزابيت متناس كنقرأ إلو زي كونس بزعبا كله خالنت إخزابير كريا إلويو نزي أستبيلكم لاديهم قدساني ملاخ إخزابير نماريام بزعبا إلزابيت كنقرأ خولوسي بزعبا إلزابيت متناس كنقرأ إلو زي كونس بزعبا كله خالنت إخزابير كريا إلويو كم تتقال زنبب ناسي نأملاخ زسانو نقر سلزيل بو إلو أبتي نايكزابير كله خالنتيو عسميرو تزاريبو خبرن قويتا يغون نتت ملأك زابير زبلا اندحر دارينا يو اتملأك كما حلالفو زدلي نقر اتبقنا هنريو نخلنا مالتي نتب زعبات تولدو حتان كنقرا زلو نقر نقيرو مسود ايو كم معت او زربو بزعبا إلسابيت تزاريبو وحاليفو ازد ما نماريام نأمنت كخونا إلي جبريل مريم انت إلوا إلسابيت اتا زمدك كوا إلوا عبزي خلت إخزابير كرياس لزدلي يمبر كم تزبالكوهم متناس إلسابيت كنقرا إلو أهيكونن
اتا نزمنات كمخان تفلت زنبرت اتا زمنا ملو ولد كهلوانا دليت كتولد زيتها على نعاق تولد كاب جبرايو زبلا زلو تملأخ مالتي ناي تغرينيا اكسبرت ابز ስለዘለኹም ብዙሕ በትግርኛ አይከፈላሰፈልኩም ነግን እታ እኳ ዝብል ቃል ንመነጻጸሪ ንጥቀመሉ ቃል አይኮነ እንዲ ቅዱሳኔ ሓደ ነገር ካብታ ሓደ ዘሓሸ ከም ዝኾነ ንምርአይውን ንጥቀመሉ ኢና አይኮነ እንዲ ቅዱሳኔ ስለዚህ መብዛሕትኡ ጊዜ ንናይ ሓደ ሰብ እምነት ክብ ንምባል እንጥቀመሉ ቋንቋ እዩ ኢየሱስ ክርስቶስ ጎይታይ ኤልዛቤት እኳ ክብላ ኮሎ ኤልዛቤት እንተ ጠኒሳ እዚ ዝበልኩኹን ክፍጸሚዩ ዝብላ ዘሎ ኢየሱስ ክርስቶስ ጎይታይ ስለዚህ ማርያም ናበዓል ዘካርያስ ተቀላጢፋ ዝኸደትሉ ምኽንያት እምበአር ናፍቆታ ተውጽኢላ ዘይኮነስ ነቲ ዝሰምዓቶ ቃል መረጋገጺ ኤልሳቤት ስለዝኾነትዩ ናብንዳ ኤልሳቤት ጎያ አሜን ዶ ነቲ ዝሰምዓቶ ቃል መረጋገጺት ኤልዛቤት ስለዝኾነትያ ጎያና በኤልዛቤት አትያ እትመልአክ እግዚአብሔርን ከድኪ ከተረጋግጽ ትኽእሊኺ ብዝብል አዘራርባዩን ማርያም ተዛሪቦ ስለዚህ ኻያ ተቀላጢፋና ብንዳ ዘካርያስ ከዳ ማለት ክብርን ጎይታ ይኹን ደሳይብል ንዝጥዑም ቃል ናቤት ዘካርያስ አትያ ንኤልዛቤት ሰላም በለታ ኮነ ድማ ኤልዛቤት ቃል ሰላምታ ማርያም ምሰምዐት እቲ ሕፃን አብ ከርሳ ተሰራሰረ ንኤልሳቤት ድማ መንፈስ ቅዱስ መልአ ሎሚ ንሕናው ንዝቃል አምላኽና ተዘራረብና መንፈስ ክመልአና አሜን ናይ እምነት መንፈስ አብ ህይወት ነፍስ ወከፍና አትዩ ርግጸኛ ሎሚ አመንቲ ኮይናና ንወጽ ካብዚ ክንወጽ ኮለና እቲ ዘይ አማኒ ኮይኑ ክወጽዩ እቲ ዘአምን ድማ እምነቱ ክብ ኢሉ ወሲኹ ክወጽዩ እግዚአብሔር ይመስገን አብዚ ሕንጡይነት ማርያም ክንስእሎ ንኽእሊና ቅዱሳኔ ማርያም ንኤልዛቤት ሰላም እንዳበለታ ከብዳት ጥምታ ኮይኑ ይስማዓን ንዓይ ከምዶ ትስዕልዎ ቅዱሳኔ ናቤት ዘካርያስ አታ ንኤልሳቤት ሰላም ክትብላ ሆላሲ ማርያም በቃ ንኤልሳቤት ከብዳት ጥምታ ኮይኑ ይስማዓኒ ምክንያቱም ማርያም ቀንድ መምጽእያ ስለዝኾነ ማለት እዩ ማርያም ኩሉ ሰምዓቶ ከምት ሰምዓቶ ከም ዝኾነ መሰረጋገጸት አብ ህይወት ዝፍጠር ሓጎስ ክነሓስቦ ንኽእሊና ማለት እዩ ማርያም ካብ ሓደ ምድናቅ ናብቲ ኻል ምድናቅ አትያ ድሕሪ ሰላምታ ምልዋጥን ድማ ሓደ ኮይኑ ዘይፈልጥ ነገር ኮይኑ ማለት እዩ ምምጻ ማርያም ንኤልሳቤት ንበረኸት ኮይኑላ አሜን አሜን አቶም ሰባት አነ ንስኻትኩምን ምምጻና ንበረኸት ክኸውን አለው አሜን እንዳሰብ ክንከይድ ኮልና ንበረኸት ክንከውን ናብ ሓደ ሃገር ክንከይድ ኮልና ንበረኸት አሜን ምምጻ ናይ ማርያም ሲ ምምጻ ማርያም ናብንዳ ኤልዛቤት ሲ ንበረኸት ኮይኑ እግዚአብሔር ይመስገን ምምጻ ማርያም ነቲ ሕፃንን ንኤልሳቤጥን አዝሊልወን አሜን ንኤልዛቤት ካ መንፈስ ቅዱስ መልአ ክብር ንጎይታ ይኹን ነው سمعنا قدساني أبزي تفتصامنت زركب زلو قال إناي قالي أبزي تنبيتي زفتصام زلو ويدما أبزي اتي ملأخ እግዚአብሔር ንዘካርያስ አብ ቁጥር 15 ኢልዎ ዝነበረ ቃል ዝፍጸም ዘሎ ነዚህ ንርስዖ የብልናን አሜን አብ ቅድም እግዚአብሔር አብ ይኸውንሞ ወይንን ዘስክርን መስተን ከአይክሰቲሉ ገና አብ ከርስ ዲዩ ሆሎ መንፈስ ቅዱስ ክመልኦ ይሉ አሜን አሜን መንፈስ ገና አብ ከብዲዩ ሆሎ ብዛባ ምን ይዛርብ ዘሎ ገና አብ ከርስ ዲዩ ሆሎ ሲ መንፈስ ቅዱስ ክመልኦ ይሉ ኤልዛቤት ጥራይ ኮነትን መንፈስ ቅዱስ ተመልአ እትብላቴናውን መንፈስ ቅዱስ ተመልዩ አሜን ዶ አታ ምእታውካን ሙጻኻን ንበረኸት ይኹን አሜን አሜን ንበረኸቲና ተጻውኢና ደጋጊሙ በወይታ ተሐጎስ እንታይ ብለና ነይሩ ንሕና ብሩኻቲና ይሉ ብጣዕሚ እንታይ ብል ነይረሲ ብልበይ እንታይ ብል ነይረ አንታ ንገረና እስኪ ደጊምካ ንገረና እስኪ ስቅልካ ብሩኻቲኻ በለና ይብል ነይረ ማለት እግዚአብሔር ይመስገን ሐንሳብ መን ሙኻና ዝነግረና ከድሌና የድሌና አሜን ብሩኻት ሙኻና ዝነግሩና ሰባት የድሌና نحنا بروخات حزبينا نحنا مروصات حزبينا نحنا حريات ولدوينا نحنا تراسبات يكونن قدوسانه كبرن غويتا يكون املاخنا زبولو زغبر املاخ امين ኤልዛቤት ማርያም ምስመጸት መንፈስ ቅዱስ እንተዘይ መልአኔሩ
زرب أخمت منفس قدوس مستمل أتوز تزاربتو أي متزاربتن نيرا أيكونن دي حكي دو قدوساني منفس قدوس عوشتا آتيو قوانقوا أنت زي غير نيروزي كمت أبل علم مريم تزاربتو أي متزاربتو نيرا آمين كبر نقويتا يكون أملاخنا سناي سلزوخونا جن مريم كتسمعو زلوا نجر بمنفسو غيرو خزارب كلنا نرئي زلنا بزي آمين آمين مريم سمعت قال مليسو نأمنتا حافظ بالنجاري نأمنتا مليسو زتصنع قالي كابزين تاينا نمهار اتي بمنفس قدوس تمريحنا انغبرو نجرات كساع كندي وصيتاوي كم زخونينا نمهار آمين نحنا كم دق املاح بمنفس املاح كنمراح زلونا سباتي نا كابز اننتاي وسيده مسيلكم اتي بمنفس قدوس تمريحنا انغبرو انزاربو نجرات كساع كندي وصيتاوي كم زخوني كابز خفل زمهار زلو مريم طراحيا بزعبا اليزابيث سميعه سمعوني قدساني سمعوني مريم طرايا بزعبا اليزابيث سميعهم لهم حسابكم نعي حابوني مريم طرايا بزعبا اليزابيث سميعه اليزابيث مريم سمعتو نجر كونه اتي اب هيوت مريم كم زفصم استنغرا نجر تفلطو نجر يلا اليزابيث ايتفلط انبر منفس قدوس جن يفلط سلازخونه اوشت اليزابيث كوينو خزارب كله نري امين امين حساب بزو حسابات يشغرو يم بزو حسابات بناي منفس قدوس راح نمناي منفس قدوس راح يطراطرو يم اغاطيممكم دو يفلطو واب هيوتكم منالبات اغاطيمكم يخون نسبات كوفيلكم እና عللكم مم كلهم سي تاريخهم كوف ابيلكم تنغروهم مالتي بقى تنغروهم مو كمزي كابسب سميعهم تنغروهم زلهم يزمسلو منفس قدوس بعنا حليفو يزارب كم زلو ايفلطونيم نخامنو يشغرو مالتي እግዚአብሔር ይመስገን አብዚ ንሪዮን ታዩ መንፈስ ቅዱስ ኤልዛቤት አይትፈልጥና በዛባ ንማርያም እንታይ ከምዝተባሃላ ግን መንፈስ ቅዱስ ግን ይፈልጥ ስለዝኾነ ንማርያም ዘድልያ መልእክቲ በኤልዛቤት ሐሊፉ ይዛረብ ነሩ ማለት ይخبر ንጎይታ ይኹን ታይብለና በአቢ ድምጽ አው ኢላ በለት ንስኺ ካብ አንስቲ ብርኽቲ ይኺ ፍረኸር ስኹን ብሩኽዩ አደግ ወይታይና ባይ ክትመጽኸ እዚ ኻበይ ኮይነለይ እነሆ ድምጽ ሰላምታ ከምሰማዕኹ አብ ከርሰይ ሕፃን በሐጎስ ተሰራሰረ እቲ ካብ እግዚአብሔር ተነግራላ ቃል ክፍጸሚ ሞታ ዘአመነት ብርኽቲያ ስምዑ በዓል ማርያም አሚነን እቲ ቃል አብ ህይወተን ተፈጽሙ እዚ ቃል እዚ ሎሚና አይና አሓትኩምንዩ ፊት ንፊት ዝገጥመና ዘሎ ቅዱሳን በዓል ማርያም ረስዕዎን አብ ክብር አቴና አለዋ نعانا صبابيانا الله ኢየሱስ ክርስቶስ ጎይታ አሜን በዓል ማርያም አሚነን እትቃል አብ ህይወተን ተፈጽሙ ሐሊፈነን ንሕና ኢና ሐጅ ምዝቃል ዘለና እንድሕር አሚንና ኢና ብሩኻት ንኸውን እንድሕር አሚንና ጥራዩና እግዚአብሔር ሐሳብ አብ ህይወትና ዝፍጸም አሜን ኢየሱስ ጎይታይ መንፈስ ቅዱስ በኤልሳቤት ገሩ ብዛዕባ ማርያም እንታይሉ ንስኺ ካብ አንስት ብርኽቲኺ ፍረኸር ስኹን ብሩኽዩ አደግ ወይታይና ባይ ክትመጽኸ እዚ ኻበይ ኮነለይ ድምጽ ሰላምታኸ ምስሰማዕኹ አብ ከርሰይ ሕፃን በሐጎስ ተሰራሰረ እቲ ካብ እግዚአብሔር ተነግረላ ቃል ክፍጸሚሞ ታዛ አመነት ነፍሲ ብርኽቲ ያላ ብጣዕሚ ዘገርሚ ካብ ቁጥር 42-45 ዘሎ ሐሳብ አዚ ሰፊሕን ዘደነቕን መልእኽቲ ዘመሐላለፍ እቲ ኤልሳቤት በአቢ ድምጽ አዊላ ዘአወጀቶ ቃል እንታዩ ንስኺ ካብ አንስት ብርኽቲ ይዝብል ቃል አሜን ነዚ ቃል እዚ በመጀመርታ ናይ እግዚአብሔር መልአክ አብ ቁጥር 28 ንማርያም ዝበላ ቃል አይኮነ እንዲ ቅዱሳኔ እዚ በኤልሳቤት ተደጊሙ ዘሎ ከምታ አንቶ ኢዮባ ዝብሎ ዝነበረ እዚ ቃል እዚ በመልአክ ገብርኤል አብ ቁጥር 28 ኢልዋ ነይሩ እቲ መልአክ ናብኣ አትዩ አንቲ ምልእተ ጸጋ እግዚአብሔር ምሳኺ ሞባህ ይበልኪ ካብ አንስቲ ብርኽቲ ይኺ ኢልዋ ነይሩ ገብርኤል ማለት እዩ ማርያም ነቲ አቀዲማ ካብ ገብርኤል ሰማዓቶ ቃልያ ካብ ኤልሳቤት ድማ ተሰምዖ ዘላ በሐቅኻ ማርያም አዝያ ብርኽቲያ ንባርያኻ ከምቲ ዘረባኻ ይኹነ ሌላ ዝተቀበለቶ ነገር እኮ ካብ አእምሮ ሰብ ንላዕሊ ዝኾነ ነገር ይቅዱሳኔ ቅድመ ሕጂ ከምዝ ንዓኣ ዝተነግራ ሰሚዓ ይትፈልጥንያ
ግን እታ ናይ መጀመርታ ሰብ ክትከውን አሜን ላ ተቀቢላቶ እዚ ኸዓ ብርኽቲ ኸብላኽ ኢሉ ክብርን ጎይታ ይኹን አሜን ቅድመ ሕጂ ማንም ሰብ ከምዝ ንማርያም ዝተባህሎ ተባሂሉ አሜን ኢሉ ተቀቢሉ አብ ህይወቱ ዝተፈጸመ የለን ማርያም ናይ መጀመርታን ናይ መወዳእታን ሰብያ አይገርመኩምን ቅዱሳኔ ማርያም በመንፈስ ቅዱስ ዘጽልላ ካብ መንፈስ ቅዱስ ዝኾነ ቆልዓ ትወልድ ማርያም ናይ መጀመርታን ናይ መወዳእታን አይገርመኩምን እታ ናይ መጀመርታ ሰብ ክትከውን አሜን ኢላ ተቀቢላቶ አይገርመኩም ኤልዛቤት ወሲኻ እንታይላ ፍረኸርስኹም ብሩኽ ኢላታ ንስኺ ብርኽቲ اتخابخ زولد بروخي لا تخبرون قويتا يخون بسالساي درجة إليزابيث انتهي لاتا سمعني قدسان أقداس نتبتاتي خنقرأكم عدى قويتاي ناباي كتمتسيخ ازي كابي كوينو الليلاتا مريم إليزابيث اتبل زلا أبزي إليزابيث مريم ناب أممت أقسع كندي كبرت كم تسمعي أبزي تزارب زلا أنتوي بقويتا تحقوسون هي أملاخن بزعب هزي تقايت أم تزاري بومي أنا ها وسيخة تقايت أخزاري بيبزي أبزي تحتنا نا إليزابيث إنا نرئي زلنا قدساني أبزي حدا عقد داسي نگر كم محلال في دلي مالتي مريم أزياني اشتوي غورزويا إليزابيث دما إلتا زحالفت عرقيت سبيتيا مريم يا ني إليزابيث كتخبرا زلوا إذا بسقا عيني زبر زلوه مالتي عبت منفساوي علم قنا نتي سلطان كنغزا يزلونا ازينا نمهار زلنا خابز خفلزي ابزي إليزابيث نتي اوشت مريم زلو يا تخبر زلا يسوع كريستوس غويتاي سميهم قدساني ما إليزابيث نتي اوشت مريم حديرو زلو يسوع يا تخبر زلا እግዚአብሔር ሽሙ ይባረክ አሜን ነው نتي اوشت ازلو غويتا يا تخبرو زلا ابزي زمن طفي زلون بار ازي قدساني ابزي زمن ازي طفي زلو أنا نسخاتكم من زين ريو زلنا نجر إزي قدوسان نتي أوشتي توم قدوسان زلت أجا أين خبرنا قدوساني هارب أولوس نتيموتيوس أب كداماي تيموتيوس معرف هذا كاو أسر تحرك أسر تقلته كم عدو خلو خمزيلو ما نم نسنت كاينا عكا مغنياتو متى أباها زلو عبي زبلو زلو آمين انتايلو إزي عزيزن محارن نتوم آمنتي بقال بكايدا بفقري بإمنت بنهتناون أرأيا خونو منبر نتين إسنت كحدا كوينا عقايلو مغنياتهم أوش تخازلو قويتاي تا أوش تخازل كوينو سرح نكزيابير منفسي نتنا إكزيابير منفس ما نماينا عقايلو يس نسخا من إسيها يس نسخا غابتهم عبت الزمن زلو عقل تنأسيها قنت أوش تخازلو عبي زبلو زلو እግዚአብሔር ይመስገን አብዝ በተመሳሳሊ ኤልዛቤት ተሪኦ ዘላ አኽብሮት ንማርያም ዘይኮነስ ነቲ አማርያም ውሽጢ ዘሎ ጎይታይ አሜን ዶ ቅዱሳኔ ማርያም ከአ ካብቲ አውሽጣ ዘሐደረ ኢየሱስ ተላዓለ ከቢራ ማለቲ ንሰባት ነኽብሮም ንሰባት ንጥንቀቀሎም እግዚአብሔር አቦም ካብዘ አመጦም ጸጋ ዝተላዓለ ቅዱሳኔ አሜን አሜን አዴ ጎይታይ ክትብል ኮላ እንታይ አትብል ዘላ አደ ጎይታይ ክትብል ኮላ ጎይትነት ኢየሱስ ያተውጅ ዘላ አሜን አሜን እወ እትትወልድዮ ውሉድ ጎይታዩ ወደ አምላኽዩ ልኡልዩ ልዕሊ ሁሉዩ ገዛኢዩ በዓል ስልጣንዩ እቱ ሁሉ ዝኽእል ያ ትብል ዘላ እግዚአብሔር ሽሙ ይባረክ ቅዱሳኔ ካብዚ ሎሚ ተማሂርና ይከና ሓልፎ ዘለና ነገር እንታዩ ጎይታ ዝቀበኦም ሰባት ነኽብሮም አሜን ዶ نعم كوانت زي خبرنا يوم نتنا إخزابير قبعات نخبره نت سلطان نجزا كم تزولكو إليزابيث نماريام عبايا جن عدقويتها نباي كتمتسي كابي كون الليلة ممتع مريم كم عبي كبر وسيداتهم مغنياتون إليزابيث منفس قدوسي انتا زغفت الله عدس رزخونت مالتي آمين آمين قدوساني لومي منفس قدوس انت نفسه كفنا يخفتو آمين قدوساني سلامنتاينا زين بارخ اندحري إلنا نحاونا تقاس لزين خبري انتايلو حد أبي تيبياسي حد أبي تيبياسي إخزابير باري خواميو ببزح نجرسي بسبيشالي بمنفساوي نجر ببزح تواري خواميو ببزح خا زتبلاشو نجر كالو حق أنيا نبيات ما أتهلو حسوت نبيات كا زرو إلو مالو مالت ملء إلو مالو حجزي انت ايلو حدا اقل قالك زارب كولوسي
بقى اتي ابت بوتا ابت حجر زلو حزبسي بقى كلر كان دحر زيتلويطو سي اخبركاني نتي اب حجرو زلو نبي سي ايخبرني يلو مالتي قدوسا نزي እግዚአብሔር ካባና ይግናሃዩ يرحق አሜን ነቶም አሞንጎና ዝግለጹ ና እግዚአብሔር ነቢያት ይሁኑ መማሃራን ይሁኑ ወንጌላውያን ይሁኑ አፖስቶልስ ይሁኑ እግዚአብሔር ነኦም ዘخبر ጸጋ ብልዕሌና ይቀመጥ አሜን ነخبሮም ቅዱሳን በጣም ዘሕዝን ነገሪ ብራው አይ ደረጃ ኤልዛቤት እንታይላታ ምምጻኽሲ ንበረኸት ኮይኑለይ ገና ድምጽ ሰላምታ ከምሰማዓኹ ሲዛ ውሽጥ አይዘሎ ህፃን ተሰራሲሩ ይላታ خبرن ጎይታ ይኹን አንታ መጽዩ ድማ ካይነ ባህል በቃ እንቋ መጻኻልና ክንጽበይካ ጸኔህና ገጽ ንፎቶሪና እንባሃል ሰባት ይግበረና አሜን አሜን አብዚ ኸይተንከፍኮ ከሐልፎ ዘይደሊ ነገር እንተሎ እንታዩ ማርያም ናብ ኤልሳቤት ዝመጻትሉ ቀንደ ዕላማ ምጥናስና ኤልሳቤት ከተረጋግጸ ከብድ ኤልሳቤት የፈልጥ ዲዩ አይፈልጥ ነሩ አይፈልጥኔ መንፈስ ቅዱስ ግና ስምዕነ ቅዱሳን መንፈስ ቅዱስ ግና ኤልሳቤት ብዛዕባ እቲ አብ ከብዳ ዘሎ ህፃን ከምትዛረብ ገይርዋ ክብርን ጎይታ ይኹን ነው አንታ ደስ ይብለኩም አለዶ መንፈስ ቅዱስ ማርያም ሲ እናጎየት ናብንዳ ዘካርያ ዝኸደትሉ አንድ ምክንያት እንታዩ ጥንሲ ናይ ማርያም ናይ ኤልሳቤት ክትሪያ ካብ ዘገርመኩም መንፈስ ቅዱስ ጋር ብዛዕባቲ ምናልባት ማርያም ክትሪዮ ስለዚህ ከአለጂ ይኹን አብ ከብዲ ኤልሳቤት ተጣቢቆ ዲቱ ዮሐንስ አይራአይ እንዲ ኮይኑ አይፈልጥኔ ግን መንፈስ ቅዱስ እንታይ ገይሩ እቲ ቆልዓ ከም ተጠንሰ ቆልዓ ከብዳ ከም ዘሎ ከም ዝተሰራሰረ ክትነግራ ኾላ ንሪ አሜን አሜን ማርያም ኩሉ ከምት ትመልአኽ እግዚአብሔር ዝበላ ምዃኑ ሪአን ካብቲ ካብ አፍ ኤልሳቤት ዝወፀ ዝነበረ ቃልካ አረጋጊጻ አሜን በሐምሻይ ደረጃ ኤልሳቤት ተዛረበቶ ቃል ናይ ኩሉ ነገር ማእሰሪዩ እቲ ካብ እግዚአብሔር ዝተነግረላ ቃል ክፍጸሚሞ እታ ዘአመነት ብርኽት ያይላ አሜን አሜን ቅዱሳኔ ኤልሳቤት ንማርያም ሰምዑኒ ኤልሳቤት ንማርያም ዝተነግራ ነገር ምንም እትፈልጦ ነገር የላን ንማርያም እንታይ ተነጊሩዋሎ እንታይ ተባሂላላ ትፈልጦ ነገር የብላን መንፈስ ቅዱስ ግና ኩሉ ዝፈልጥ ስለዝኾነ ልዕል ፍልጠት ኤልሳቤት ዝኾነ ነገር በኤልሳቤት ተዛሪቡ አሜን አሜን ኢየሱስ ክርስቶስ ጎይታይ ካብ መንፈስ ቅዱስ እንተር ኮይኑ ሪኢኹም ኣለኹም ልዕሊ ንሕና ንፈልጦ ይዝዛረብ መንፈስ ቅዱስ ሪኢኹም ኣለኹም ናይ እግዚአብሔር ሰባት ክዛረቡ ኾለው አይ ዶንት ኖ በቃ አይፈልጥኔ ግን ናይ እግዚአብሔር መንፈስ ከምዝን ከምትን ይብለንሎ ከሙዲዩ ኢሎም ያሓቱ ማለት እዩ እወ ትብልስኻ ድማ አሜን አብዚ እግዚአብሔር በኤልሳቤት ገሩ ልዕል ፍልጠታ ዝኾነ ነገር ተዛሪቡዋ ማለት እዩ አብ ቁጥር 45 አዜና ገድስት ነጥብታት ኣለዋ ማለት እዩ ኩላህናውን ክነስምረለን ይግባአና አብ ቁጥር 45 እተን ሰለስተ አገድስት ነጥብታት እንታየን ካብ እግዚአብሔር እተነግረላ ቃል ትብልን ክፍጸም እዩ ዝብል ቃልን ዘአመነት ብርኽትያ ዝብል ቃልን አዜን ወሰንቲ ቃላቴን ቅዱሳኔ እዘን ሰለስተ አገድስት ነጥብታት ናይ ነፍስ ወከፍና እምነት ክብክብላ ዝገብራየን እቲ መልእኽቲ ሓደን ጥራይ እቲ ተዛራቢ ወይ እቲ ቃል ዝሃበና እግዚአብሔር ጥራይ ይኹን እምበር እቲ ዝበሎ ሁሉ ከምቲ ዝበሎ ምዃኑ ዘይተርፊ እቲ መልእኽቲ ማለት እዩ ነፍስ ወከፍና ክንገብሮ ዘለና ነገር እንታይ እዩ ምእማን ጥራይ አሜን መጽሐፍ ቅዱስና ክዛረብ ኮሎ እንታይ ይብል ብዘይ እምነት ንእግዚአብሔር ክነስምሮ ስለዘይ ንኽእል ነቲ ሰማዕና ቃል ክነአምኖ አሎና ምስ አመና ጥራዩ እቲ እግዚአብሔር ዝበለና ነገር አብ ህይወትና ተፈጻሚነት ዝረክብ ስምዕኒ ቅዱሳኔ ልክ ክነአምን ኮለና ነገራት ክኾኑ ይጅምሩ ማለት እዩ አሜን አሜን ኤልሳቤት አደ ጎይታይ ናባይ ክትመጽእ እዚ ካበይ ኮይኑለይ ካበለታ ማርያም ሽዑጠኒስ አላ ማለት እዩ ቅዱሳኔ አደ ጎይታይ ያላታ ንባርያኻ ከምት ዘረባኻ ይኹነለይ ምስ በለታ ኃይል ትልዑል አጽሊልዋሎ ማለት እዩ ቅዱሳኔ ድቅ ሒዛላ ማለት እዩ ክብሩ ንጎይታ ይኹን አሜን ቅዱሳኔ ምስ አመናዩ ነገራት ክኾኑን ክፍጸሙን ዝጅምሩ ስለዚህ ንጎይታ ንእመኖ
منفس قدوس نززاربنا نجر بتقداسنت نسمعيو نتسمعنا يدما نتعززو بقدامي بزعبا مسمعن مئزازن يمهر نيري ابتناي قدام بروغرام ابناي هيبرو مئزاز زبالقال ويدما مسمع زبالقال حد عينت قالي مسمع قبلو خلو مئزازون مسؤولو نتسمع حيو قبروي تمسمع مالت قدوساني سلازي انا نسخاتكم من እግዚአብሔር በቃሉ خزاربና ሆሎ በባሮቹ ገሩ خزاربና ሆሎ ነትዝ ሰማዓና ቃል ምላሽ ክንቦለና ኢየሱስ ክርስቶስ በምሳሌ خزارب ኮሎን ታይሉ ነዚ ነገረይ ሰሚዑ ዝገብሮ ንመን ከምዝመስልሲ ከሪአኩም ይሉ አሜን እንታይሉ ኢየሱስ ክርስቶስ ሰሚዑ ዝገብሮ ይሉ ሕጂ ኣብ መጽሐፍ ቅዱስ ሕግ ኣብናይ ሕግ መጽሐፍ ቅዱስ بزعبا مسمع سمعوا اندحريلو قبروا مالتي قدساني نتسمع هاي تعزز مالتي بتسمع هاي نبر مالتي قدساني إلزابي نمارا نزبالة قال أزيا قداس نتبي اتي كاب إكزابير تنقر لك قال كفتش أميمو تازا أمنت برغتيا اتي نمارا مستنقر قال ولا نتاسمعيت مارام لعلا أمروا ينبر آمين نباريخا كم قال كا يخون الليلة خبرنا قويتا يخون آمين لعلا أمرو آيو لعلا مرد آيو اكزابير يمسكن اكزابير كزارب كله عقمون بر عقمنا يكون انززارب آمين دو كوم لكم تحافظك اكزابير كزارب كله عقمون بر عقمنا يكون انززارب آمين معريو اكزابير ززارب عطا آمين بل عطا معريو تزاربوكا نرأسو آمينيو تزاربوكا كئلتو آمينيو تزاربوكا كبرن قويتا يخون اكزابير عقينو يكون هنززارب بعقانو يززارب اكزابير شمي يبارك زين تقصتاسنا عين وعلي يدليانين اي صحاف كونن صحيفكم حابوني آمين كاب آفيز واتزولوق على حجي فريشي اكزابير يمسكن اكزابير سي معقانو يززارب بكا ኢየሱስ ክርስቶስ ጎይታ አሜን እግዚአብሔር አቀን ካዜ ኮነስ አቀኑ ማዕረ አቀኑ ይዘዛረብ እግዚአብሔር ሽሙ ይባረክ ወርሺፕ ሐውና እግዚአብሔር ይባረካ እንቋዳ ሐመጻ አሜን እጂ መብዛሐቴና እግዚአብሔር ንዝዛረበና ነገር ንመቀባል ዝኸብደና ስለምንታይ እንደህር ኢልና ንእግዚአብሔር ማዕሬና ስለነውሩዶይ ንእግዚአብሔር ማዕሬና ኢና ንገብሮ ማለሲ እግዚአብሔር ክዛረብ ኮሎ ክእለቱ አሚኑ ከምዝዛረብ ንርእሱ አሚኑ ከምዝዛረብ ንዝንጎዓይና ቅዱሳኔ እግዚአብሔር ሽም ይባረክ አሜን ቅዱሳኔ እጂ ማርያም እቲ ካብቲ መልአክ ሰምዓቶ ቃል አዝዩ በቃ ክትሓስቦ ኸማን በቃ ርእስኻ ዘሕምመካ ነገሪ ከመይሉ ይዝኸውን ቅድም ሕጂ እዚ ነገር እዚ ኮይኑ ይፈልጥኒ እዚ መልአክ ድማ ክኸውን ይብለንሎ ክፍጸም ይብለንሎ ኤልዛቤት ድማ እቲ ካብ እግዚአብሔር ተነግረላ ቃል ክፍጸም ይትብላላ ስለዚህ በቃ እግዚአብሔር ሆይ ለዕለ አእምሮ እዩ ግን አሜን ይለለሁ ንባሪያኻ ከም ቃልካ ከም ተዛረብካዮ ይኹነለይ ዋላ ይረዳአኒ ንስኻ ለዕለ ምርዳይ ስለዝኾንካ በቃ ማዕረኻ አሜን ለለሁ ይላ እግዚአብሔር ይመስገን አሜን አሜን ገብርኤል ዘካርያስ እነሆ ነቲ በጊዜው ዝፍጸም ዘረባይ ስለዚህ አመንካ ክሳዓት ዝተዛረብኩ ቃል ዝፍጸም አባስክት ከውን ምዝራቡን ክትስእኒ ኃይል ወኔሩ ዘሐለፈ ሰሙን ክንመሃር ኮለና አብዝ ክንሪኦ ዝደልዮ ነገር እንተሎ እንታዩ እግዚአብሔር ክዛረበና ሆሎ ኩነታትና ሪኡ አይኮነን ዝዛረበና ንርእሱ አሚኑ ተአማሚኑ ይዝዛረብ አሜን ንርእሱ አሚኑ ተአማሚኑ ይዝዛረብ አብዝ ዘካራ ዘይተረዶ ነገር እዚዩ መብዛሕቴና ዘይርዳአና ነገር እዚዩ ቅዱሳኔ እግዚአብሔር ክዛረበና ሆሎ ቀልጢፍና ንሪኦም ታዩ ከባቢናይና ቀልጢፍና ንሪኦም ታዩ እቲ ኩነታትና ዝሰብከና ነገራቲና ንጥምት ኩነታትና ሰብከናዩ ጥዕናና ሰብከናዩ ሕጂን ዘካርያስ ዝሰብኮ ስብከት ኤናይ መስይልኩም ንዘካርያስ ንኤልዛቤትን ዝሰብኮም ሰባኽመንዩ እርግናዩ በቃ አሪጎምም ቅዱሳኔ አሪኩም ይኹም ይዝብሎ ዘሎቲ እቲ ሰብኮም ሰባኻይሲ በቃ እድሚኦሚ በቃ አረክቶስ ስለዝኾኑ ይሰብኮም ነፍሶ ከፍና ዝሰብከና ሰባኽሎ እንደህር ብምስአን ንሽገር ኮይና
ሰባኺ እሱ ንባዕሉ እግዚአብሔር እናባረኩ خبارك ካይ خبلكና ሆሎ ሞ ውላድ ዘይብለይ ውላድ ክበካይል ካን ነርካ ክትሰፊሕ ኃይል ካን ነርካ ዘርእኻ ከም ኳኽብቲ ሰማይ ክኾኑ ይል ካን ነርካ ግን ዝተተሓዘን ዝተጨበጠ ነገር የለን ይዝብል ዘሎ ኩነታት ስለዝሰብኮ ናብ ኩነታቱ ክጥምት ገይርዎ ማለት እዩ ቅዱሳን ሎሚ ካብዚ ክፍለ ሒዝና ክንወጽ ዘለና ኩነታትና ዘይኮነስ ነቲ ተዛራባይ እግዚአብሔር ንጠምት አሜን ዶ አንታ ኸሙልኩም ንርእስኩም ተዛረቡ ሕጂ ኩነታቴ ዘይኮነስ ነቲ ሰብከን ዘይኮነስ ነቲ ተዛረበን እግዚአብሔር እዝጥምት በሉ አሜን አሜን አንታ ዘን ካብ አፌ ዝወጻ ቃላት ሲ አይተጻሕፋን አንታ ጽሕፉ ወንደለሁም ወይ እግዚአብሔር ጣን ስለዚህ እግዚአብሔር ክዛረበና ሆሎ ኩነታትና ርኢ ኮነን ክእለትና ርኢ ኮነን ዝዛረበና ንርእሱ አሚኑ ብርእሱ ተአማሚኑ ይዛረበና ስለዚህ ዘካርያስ አብዚ ተረድኦ ነገር እዚ ድምጽ እግዚአብሔር ምሰመዐ ምጥርጣር አብ ልቦ አትይዎ ዋይ ምጥርጣር አብ ልቦ አቲ እንደሕሪልኩምኒ ናብ ኩነታቱ ክጥም ጀምሩ ናብ ስጉኡ ክጥም ጀምሩ እቲ ጥርጥር ድማ መቅጻዕታ አስዒቡሎ አስብ ዘይ ምእማኑ ተቀቢሉ እግዚአብሔር ዝበሎ ግን ተፈጽሙ ስምዑን እዚያ ከምዚያ ምግላጽ የላን ዘካርያስ አስብ ዘይ ምእማኑ ተቀቢሉ እግዚአብሔር ዝበሎ ግን ተፈጽሙ ሐወይ ማዓሬ ሐፍተይ ማዓሬ እቲ እግዚአብሔር ዝበሎ ምዃኑ አይተርፍኒ እቲ እግዚአብሔር ዝበሎ ምፍጻሙ አይተርፍኒ አስብ ዘይ ምእማንና ግን እንቀበሎ ነገራት አሎ ቅዱሳኔ አስብ ዘይ መቀባል ዘይ ምእማኑ አስብ ምጥርጣሩ ዘካርያስ አባስ ኮይን ምናልባስ ሎሚ አባስ ካይን ሆውን ንኽእልና ክሳብና በእምነት ንመጽ ግን ብዙሕ ዋጋታት ንኸፍልና ቅዱሳኔ ስለዚህ ሎሚ በጊዜ ሎሚ በአጉኡ ሆሎ ንእመን ቅዱሳኔ ኢየሱስ ክርስቶስ ጎይታይ እቲ ካብ እግዚአብሔር ሰማዓና ቃል ጊዜኡ ጥራይ ዝጽበይ ዘሎ እምበር ከም ዝፍጸም ምንም ዘጠራጥር ይብሉን ቅዱሳን አይ ጋራንቲ ዩ ወላውን ዘካርያስ ነቲ ሰምዖ ቃል ምቅባል ስምዑኒ ቅዱሳን ወላውን ዘካርያስ ነቲ ሰምዖ ቃል አብ ምቅባል ድኻም ይሐልዎ እምበር ናይ ዘካርያስ ብርታዓይ ጽንዓት ግን አቦቱ እዩ ዘሎ አሜን አብ ገሊኡ ከይና አምን ንኽእል ክንደክም ንኽእልና ግን በሓደ ሳይድ ክደክም ትኽእልኻ ብርታዓኻ ኣሎ በተኻል ድማ ዘካርያስ ዘመኑ ሙሉ ዝጸልየን ዝለመኖ ነገር ኣብቲ ንሱ ዝደልዮም ጊዜን ሰዓትን እኳ አንተ ዘይተፈጸመ ንእግዚአብሔር አምላኹ ካብ ምግልጋል ጠጠው አይበለን ቅዱሳኔ እናገልገለ ሆሎ ድምጽ እግዚአብሔር ብዘይ ተጸበየ መንገዱ ኣብ ህይወቱ ዝተገልጸ አሜን አሜን ኢዮብ አሳይ ከመሐላልፍ ደሌ ድምጽ እግዚአብሔር መዓስ መጪ እንደሕሪልኩምኒ እናገልገለ ሆሎ መጪ ድምጽ እግዚአብሔር መዓስ መጪው እናኸደ ሆሎ አሜን ምግልጋሉ አያብኮረን ስለዚህ ነገራት ይሁኑ አይኩኑ ምግልጋልና አይነቋርጽ መብዛሕቴና ንሽገር አብዝናይ ዘመንና ክርስትና ሽግር ኮይኑ ዘሎ እንታዩ በቃ ንእግዚአብሔር ሲ ከምዚ ሹገር ዳዲ ጌርና ያለና ሶሪ ቅሬታ ነዚ ዘረባይ እሳ ጥራያ ፐርፌክት ቃል ትገልጾ ማለት እዩ ሹገር ዳዲ ጌርና ያን እግዚአብሔር ማለት እዩ በቃ ዝበለካት ዝገብረልካ ማለት እዩ ብናይ ዓለማዊ አዘራረባ ዞም ሹገር ዳዲ ዝባሃሉ ዘን መናእሰይ አዋልድ አበይቲ አቦን ዝኾና አወዳት ይላለዩሞ በቃ ድሌተን ይገብሩለን ማለት እዩ እጂሲ እንድሕር ድሌተን ዘይገይሩለን ድማ ጠንጢነ ነው ይኸዳ አረጊት ስለዝኾነ በቃ እሱ ድማ ከይተኸዶ ኢሉ ድላይ አይገብረላ ማለት እዩ እግዚአብሔር ናትና ሹገር ዳዲ ይኮነን እግዚአብሔር ተደሊ ይገብር ተፈቲ ይገብር ተዘይፈቲ ድማ ይገብርን እግዚአብሔር ልዑላዊ አምላኽ እዩ ልዑል ማለት እንታይ ማለት እዩ ልዑላዊ አምላኽ ማለት እንታይ ማለት እዩ በገዛ ርሱ ባዕሉ ዙስኒ ደስ ብሎ በመሐረኛ ያሻውን የሚያደርግ በቃ ድዶለዮ ዝገብር በዓለ ስልጣን ኢየሱስ ክርስቶስ ጎይታይ ስለዚህ ኣብ ልዑላውነት እግዚአብሔር አይንእተው ተደሊ ይግበር ኣብ ጀደለዮ ሰዓት ይግበሮ ጥራይ ንሕናስ ምግልጋልና አይነቋርጽ ጥራይ ንሕና ምስዓምና አይነቋርጽ ኢየሱስ ክርስቶስ ጎይታይ እቲ እግዚአብሔር ዝበለና ነገር በትንሱ ዝመደቦ ሰዓትን ጊዜን ዝፍጸም እምበር
بجزينا زفتامو أيكونن سلزي نتي مسبلة زفتام أملاخ آميننا بأمنة مس إجزابير نقعز آمين دو قدوسان مبزحتي جزء إجزابير كزاربنا زمت معاشين تيلنا قدوساني عبت زي مسل جزء زمت إجزابير تتأبينا تصفى مسكورتنا زمت إجزابير شو عمت إنتاي بلنا كمزن كمتن كجبري بلنا شو عن النساتكم إنتاي نهون نت إجزابير زبلنا نجر نمقبالي خبدنا مالتي معناتهم إجزابير مستزاربنا نويح تتأبينا سلزنبرنا مالتي نت زبلنا خو جبروك فتسموك متسخولوها شو عن مقبالي خبدنا إجزابير نأبراهام مستزاربو شو عن تزبلو نجر أي فتسمون حق دو قدوساني جيزي حالي جن فتسموي كابزي حزنا خنوات دلي زلخو انتايو بخونة تاتنا نجزابير عينو السنة قدساني اب هيوتي سمعنا قدساني اب هيوت سلامون بزح كفتصامو زلوم غنا زي تفتصامو نغرات بزح አለው بزح እግዚአብሔር እዝህ ኸውን ደልየ እዝህ ዝብሎ ነገራት بزح ነገር አለው no matter what ይፈጸም አይፈጸም ይሁኑ አይሁኑ በዘገድስ አነ ነቲ ዝገብሮ ዘለኹ እና ገበርኩኝ ጎይታ ዝጽበዮ አሜን ዶ እና ገበርካይ хан ጎይታ ትጽበዮ አሜን ዶ ቅዱሳኔ ጠጦ ዝበልኩም እንደሕራ ኣለኹም ሎም መዓልቲ ምንቅስቃስ ክጅምሩ ይኹም ንእግዚአብሔር እና ሰራሕካይ ሓጽበዮ ኣብ መጽሐፍ ቅዱስ ክዛረብ ኮሎ እንታይሉ ነቶም ከምዚ እና ገበሩ ዝጸንሕዎ ባሮቱ ተንሲኡ ከገልግሎም ይዝብል ناتهم نقويتا كغلغلو ستوغو سباتي غويتا تنسي زغلغلو حتى لن دو اولني እግዚአብሔር አብይወቴ ገብሮን ፍጽሞስ ደሌ ነገር አለው ዶ አለው ለይተም ማልተን አታ እግዚአብሔር ዝብለሉ ነገር አለው ዶ አለው ግን እሱን አይካም ምግልጋል ጠጣው ያብለንኒ ነገራት ኮይኖም አይኮኑን አነ ጠጣው ዝብል ሰብ አይኮንኩን ኢየሱስ ክርስቶስ ጎይታይ ንእግዚአብሔር በሁነታቴ አይውሱኖኔ ንእግዚአብሔር ብዝሪኦ ነገር አይውሱኖኔ ከምዝል ዝበልኩሁም ንእግዚአብሔር ናጠመትካ ምጓአዜ ዝፈልጥ አነ ኢየሱስ ክርስቶስ ጎይታይ ስለዚህ ንእግዚአብሔር በሁነታትና አይንወሱን ነው እግዚአብሔር ዝበለና ምስት ሁነታትና ምንም ዘተሐሐዝ ይብሉንሞ ንእግዚአብሔር ንእመን ነው አሜን ከደግመልኩም ዶ እግዚአብሔር ዝበለና ምስት ሁነታትና ምንም ዘተሐሐዝ ይብሉንሞ ንእግዚአብሔር ንእመን ነው ምዕራጉ አይገደሶን ንእግዚአብሔር ንኤልዛቤት ከጥንሳሲ እግዚአብሔር ምዕራግና ኤልዛቤት አይገደሶን እግዚአብሔር አይገድሶኒ አሜን ዶ ማርያም ሰምዓት ቃልኮ ንመእማኑ ዘሸግሪ ካብት ትፈልጦ ፍልጠት ህልፍ ዝበለ ነገር ነትስ ተነግራ ቃል አሚናቶ እቲ ካብ እግዚአብሔር እንሰምዑ ነገር በመጠን እግዚአብሔር አሜን እግዚአብሔር መጠኑ ይዛረቡ ብለኩም አላሁ ቅዱሳን እግዚአብሔር ማዕሪ ይዛረቡ ብለኩም አላሁ እግዚአብሔር ከዛረብ ኮሎ በመጠኑ ይዛረብ ነቱ ንሱ ዝኽሎ ነገር ይዛረብ በሐጽሩ በትናትና ቋንቋ ክንዛረብ እግዚአብሔር ነቱ ንሱ ዝኽሎ ነገር ይዛረብ እግዚአብሔር ንዝዛረቦም ነገራት ናይ ማንም ደገፍ አይልዮኒ እግዚአብሔር ካባና ዝደሉ ነገር እንታዩ ከነአምኖ ጥራይ ዝደሊ ከምዝ ናይ ማርያም ንባርያኻ ከምትስ ተዛረብ ካዮ ይኹነለ ይላ በቃ እግዚአብሔር ካባይን ካባኻትኩም እነዚህ ይደሊ ዘሎ ሓግዙኒ በለን ኢድኩም ሓቡኒ በለን ደግፉኒ በለና እመኑኒ ጥራይሉ እግዚአብሔር ሽሙ ይባረክ በሐጽሩ እግዚአብሔር አብ ክለትና ተአማሚኑ ይኮነን ዝዛረብ ንርሱ አሚኑ ይዝዛረብ ስለዚህ አምላክና ንእመን ነው تذكروا وند حركوينكم مانوي اب مسافه 10:13 كيدنا هنا نبب كلنا انتايلو مانوي دما حجي قالكا مستفصمه سرعات تقولان غبرون انتاي خون يبله سمع بقى انا امنسب كمزي يزبل مستفصمه انتاي غبر زلنيل غناكو تامخان سبيتاي ولدتن سيمسون كو ايتولدن سيمسون كو ايتطنسن زلو ግን اتمن احمدي مستزاربو بقى امينو እግዚአብሔር ሽሙ ይባረክ ከምዝ ፍጽም እግዚአብሔር ተዛሪቡ እግዚአብሔር በለ ኮነ ድማ ይዝብል እግዚአብሔር ይመስገን አሜን ከምዝ ናይ ማኑኤል ነአምን ሰባት ይግበረና ከምዝ ናይ ማርያም
لعل عمرنا ولا يخون لعل فلتاتنا ولا يخون بقى عمرنا نقبلو زي شجر نجر يخون امين غويتا امينك الله نبلو እግዚአብሔር ዝቦሎ ቅዱሳኔ በጊዜው መፍጻሙ አይተርፎኒሞ ንእግዚአብሔር ሎምን እመን ነው አብ ህይወትና ከም ዘካርያስ ጥርጥርን ተሎ አብ ክልተ ሐሳብ ምሕንካስ እንድሕር አሎ እዚ ነገር እዚ ነቲ እግዚአብሔር ዝበለና ነገር ከይንቀበል ዘዓግት ነገር ይሞ ካብ ህይወትና ነርሕቆ አሜን ከም ማርያም አቦዬ ከም ቃል ካይኹነለይ ንበል አሜን ቅዱሳኔ ክብር ንጎይታ ይሁን ናይ ማርያም ኳሊቲ እንታይ እንደሕሪልኩምኒ እዋይርዳ አይርዳአንን ይላ አይፈልጦነ ይላ ግን በቃ አሚነካለሁ ይላቶ እግዚአብሔር ሽም ይባረክ ኮሙን በሎ ንጎይታ ማርያም ድማ በለት ነፍሰይ ንእግዚአብሔር ተዕቢዮ መንፈሰይካ በአምላኽ በትመድሃኔ ባህ ይብሎ ውርደት ባሪኡ ስለዝራአየ እተሐያል አቢ ነገር ገይሩለይሞ ስሙ ቅዱስ እነሆ ካብ ሕጂ ሁሉም ወለዶ ብጽእት ክብሉንዮም ምህረቱ ነቶም ዝፈርሕዎ ንውሉድ ወለዶ ይነብር ኃይሊ በቁልጽሙ ገበረ ንኹርዓት በሐሳብ ልቦም ዘረዎም ንሐያላት ካብ ዙፋውንቶም አዋረዶም ንተዋረዱ ኸአል ዕላበሎም ንጥሙያት ብጽቡቅ ነገር አጽገቦም ንሃብታማትን ጥራይዶም ሰደዶም ከምት ነቦታትና ንአብርሃምን ዘርኡን ዝነገሮም ክሳዕ ዘላለም ምሕረቱ እናዘከረ ንእስራኤል ባሪኡ ተቀበሎ ማርያም አስታት 3 ወርሕ ዝአክል ምስወረሐት ዳሃር ከአና ቤታ ተመልሰት ይብለና ክብርን ጎይታ ይኹን ክትዕም ዝቃል እዚ ማርያም ዝበለቶ ቃል በቃል ተሪኢና ብዙሕ መልእክቲ ዘመሐላልፈልና ቅዱሳኔ አንቶይ በጎይታ ተሐጎሱ ጽቡቅ ገይሩ ተዛሪቡ እግዚአብሔር ይመስገን ማርያም ንእግዚአብሔር ክብር ድሕር መሐባን ታይላ ነፍሰይ ንእግዚአብሔር ተዕቢዮ አሜን አሜን ነፍሰይ ንእግዚአብሔር ተዕቢዮ አብ ህይወትካ እግዚአብሔር ገለ ነገር ክገብር ኮሎ ኮይኑ ዘይፈልጥ ነገር ክገብር ኮሎ ንእግዚአብሔር ከተخبር ይኻ ክትጅምር ዘለካ አሜን ንእግዚአብሔር ከተዕቢዮ ክትክእል ኣለካ ከምቲ ዮሐንስ ታይሉ አነ ክንእስ ንሱ ክብክብል በቃ አነ በቃ ኩህድ ንሱ ክበዝሕ ይግባእ ኢሉ እግዚአብሔር ይመስገን አሜን እግዚአብሔር አብ ህይወትና ጎሊሑ ክራአይ ዝግባው ኢየሱስ አብ ህይወትና ደሚቁ ክራአይ ዝግባው አሜን መንፈሰይካ በአምላኽ በትመድሃኔ ባህ ይብሎ ይላ ማርያም በመንያ ተሕጎዝ ዘላ ቅዱሳኔ ማርያም በአምላኻ በትመድሃኔ ያተሕጎዝ ዘላ ክብር ንጎይታ ይኹን ማርያም እቲ ኣብ ማሕፀና ዝሓደረ መን ምዃኑ አጸቢቃ ስለዝፈለጠትያ ነፍሰይ ንእግዚአብሔር ተዕቢዮ መንፈሰኻ በአምላኽ መድሃኔ ባህ ይብሎ ዝበለት ቅዱሳኔ ክብር ንጎይታ ይኹን ማርያም እቲ ኣብ ማሕፀና ዘሎ ህፃን መሲሕ ምዃኑ መድሒን ዓለም ምዃኑ እቲ በአምላኽ ዝተሃረ ኢየሱስ ምዃኑ ስለዝፈለጠትያ ክብር ንዝግብኦ እግዚአብሔር ክብር ትህብ ዘላ አሜን ማርያም ብዛዕባ አምላኽ ብዛዕባ መድሃንያ ድሕር ምዝራባ ቃጺላ እንታይላ ውርደት ባሪኡ ስለዝራአየ እተሐያል አቢ ነገር ገይሩለይሞ ስሙ ቅዱስ እነሆ ካብ ሕጂ ሁሉም ወለዶ ብጽእት ክብሉን የሚላ ክብርን ጎይታ ይኹን ቅዱሳኔ በዝጋጣሚ ነዘን አገደስት ነጥብታት እናስመርናሉ ንኺድ አሜን ማርያም እንታይላ ውርደት ባሪኡ ስለዝራአየ እተሐያል አብ ነገር ገይሩለይሞ ኢላ ማርያም ብዛዕባቲ ዝርኢ አምላኽ ስምዑኒ ማርያም ብዛዕባ ምን ከም ተዛረብ ዘላ ፖይንት ክነግረኩም ማርያም ብዛዕባቲ ዝርኢ አምላኽ አሜን አምላኽና ኤል ሮኢም አሜን ዶ ዝርኢ አምላኽ ይሪኤካሎ ሎም መዓልቲ ሃፍተይ ይሪኤክሎ ኣብቲ ዘለኽዮ ቦታ ይርኢ እግዚአብሔር ዝርኢ አምላኽ ውርደት ባሪኡ ስለዝራአየ ኢላ ተዋሪድ ካለኻ እግዚአብሔር ይሪኤካሎ ውርደት ጸግብ ሃፍትለኺ እግዚአብሔር ይሪኤክሎ ጥራይ ሓንትስ ብናይ በቃ በቅድስና ይኹን እግዚአብሔር ይመስገን ማርያም እኮ ውርደታን እንታይ ከም ዝኾነ ክንሪኢና ቅዱሳነ ኢየሱስ ክርስቶስ ጎይታዬ እተሐያል አብ ነገር ገይሩለይ ኢላ ማርያም ብዛዕባ እቲ ዝርኢ አምላኽ ብዛዕባ ተሐያል አምላኽ ብዛዕባ ሁሉ ክገብር ዝከኣሎ አምላኽ ያ ትዛረብ ዘላ አሜን ክብር ንጎይታ ይኹን እቲ ረአይ እቲ ሐያል እቲ ገባሪ መን ቅዱሳኔ ነዚ ነገር እዚ ንዘራረበሉ እቲ ዝርኢ መን
اتحيال منيو اتقبار مني قدساني اب زمننا ازيوم نايكال امنت تختلتي تحواويسوم زلو ازي مريم زتردأ ردئيت سان مردئوم يقدساني مريم عزيا ردئت سبيا اب هيوتا نتي خخون زلو نجر زغبر زلو من مخانو زلاليت سبيا امين امين اتي رأي اتي حيال اتي قباري مني بعلو زابيري اتو قدس تباهيل زلو مني بعلو زابيري كبرت مريم اتي حماحت انا زلو امين دو كبرت مريم سي اتي امحت انا زلو يسوسي بعلاون مدحني لاتو بعلا مريم تايلاتو مدحني لاتو امين بحق ازتردع الديا قويتا يباركا خبرن قويتا يخون مريم كاب حجي كل مولدو بتخبلون يوم إلا كاب تي اتي زرعايا املاخ ستلعالي سمعني كاب تي زرعي املاخ ستلعالي كاب تي تمدحاني يسوس زتلعالي كاب تحيال كاب تخلو قبار ستلعالي كاب تقدس تلعالي مريم كل ولدو برختي يخي خبلايو امين كله كاب قويتا ستلعاليو كم تزبلتو دما لو من احنا هون برختي لنا نصوع علينا قدساني مريم ابي جبري جبر اللي زبلتو جبر انتاي قدساني اتا ابي جبري جبر اللي زبلتو مريم انتاي اتنا عالم زدحن اتنا نبيات زتزاربولو اسرائيل دما زمنهم مولو زصبيو زنبرو مسيح እግዚአብሔር አማህጽና ከም ዘሐድር بمغبارو مريم بزعبا زيا تزارب زلاتي ابو غبري تبلو زلا እግዚአብሔር ሽም ይባረክ بزعباتي لمردعا اتي بزعباتي لمردعا سب زخونه سراح እግዚአብሔር ግብር እግዚአብሔር ያተዛረብ ዘላ خبرن ጎይታ ይሁን ቅዱሳን ዘን አብላዕሊ ክጣሰን ዝጸናሕኩም መንፈሰይ በአምላኽ መድኃነይ اتحيال اب ግብር ገበረለይ እትቅዱስ ዝብላ ቃላት ነስምረለን ቅዱሳን ኩሉ አብ ህይወት ማርያም ክፍጽም ዘለዎ ነገር ዝገብሮን ዝፍጽሞን ባዕሉ እግዚአብሔር እትዛአበ ስራሕ ማርያም ስራሐቶ አብ ቅድሚ እግዚአብሔር ጸጋ ዘውሃባ ነገር እንታዩ እንደሕሪልና እቲ አሜን ይኹነለይ መባላዩ አሜን አሜን ቅዱሳኔ ደጊመ ነግረኩሜ كله أب هيوت مريم كفتسام زلوا نجار زجبرون زفتسامون بعلو زابيهري اتزعابي السرح مريم سرحاتو أب كدم زابير تأجا زوهابا فيفر كتركب زجبرا نجار انتايو ندحر إلنا آمين يخون اللي مبالات رايو زابير مسكن سازي قويتا خزاربنا خلو آمين زبل لبي قويتا يحبنا آمين لومون يزاربنالو بزق الجيروسي يزاربنالو آمين زبل سب كم مريم آمين يكون لي هو خونتاتي يتغيرن هو تي زعت خالي تسفى أي تفتسمن جن آمين يكون لي يا أمنك الله السخا زبل كات جبر أملاخها يا أمنك الله كنبل علونا يسوع كريستوس قويتاي كابيوت إلزابيث مريم من استمهارنا نجارن تلو قدم خبرت قدم خبري وردت كم زقدمي سمعوني بوردتن بحسرانن تحالفو سبات اللهم قدساني كاب هيوت إلزابيثن مريم من استمهارنا نجارن تلو قدم خبري وردت كم زقدمي حسران كم زقدمي قال مسمت قالكا اتقالي فتنكاي قدساني كتواردون تخليها قال مسئلكا كتواردون تخليها وردت كاغن كسام معاسي قدساني وردتنا غن كسام معاسي ات እግዚአብሔር ዝበለና ነገር مفصام كساب ዝጅምሪው አሜን ዶ ات እግዚአብሔር ዝበለካ ነገር እቲ እግዚአብሔር ኣብ ህይወትካ ክገብሮ ዝበሎ ነገር ክፍጻም ክጅምር ኮሎ እቶም ዘዋረዱኻ ናባኻ ክመጹ ኮሎ ክትሪኦም ኢኻ እቶም ክሪኤካ ይደልኔ عينها كري ايدل نزبولوها ددحريها زخ كبلو خجمرو تريوا ياهم قدسان اتوردت اتغزابير زحابكا تسفاكس ازفصامي يسوع كريستوس غويتاي سلازي اجوخم نتغزابير زبلنا عين دربي نتقال اصنينا نحزو امين دو غيزيو زصباي قالي زلكا
جيزيو زتصبي زلو نيتسفا قال يا بهيوتك زلو يسوع كريستوس غويتاي مريم زمت الله قال كل هيوتا زنقاني سمعوني اصبيكم سمعوني نماريم زمت الله قال كل هيوتا زنقاني هصيتيا اتزمت قال كسع نحدارا تنكيفو كسع نحدارا زنقاني قال يمصي قدوساني مريم غنا ابتي زمت الله قال بمصنعا اتوردتا ناب كبرت قير كولو نري آمين دو قدوسان اب قال املاح تصني اخا طرايخا اب قال املاح دون تلكا طرايخا زيت ود اوداد اخا حماق زي كون وحج مسمصه نفاس مسمصه ماي مسمصه زيت نقنق اب قال املاح تتمسريت كا طراي ننابراخا ختبل نحداركا ختبل نغيزاوي ነገር ክትብል ንናይ እግዚአብሔር ቃል እንደህርግን ናብ ጎና አሚትካዩ አወዳድ አኻ ኹፉ ይዝኸውን I'm telling you ማርያም ሓዳራ ዝትንክፍ በቃ እትዝመጽ አላ ቃል እታብ ህይወታ ክፍጽም ይስተባሃለ ቃል ንሓዳራ ኮስት ዝገብር ነቲ ተፍቅሮ ዮሴፍ ሕጽያ ካብ ህይወታ ክኸይድ ዝገብር ይቅዱሳኔ ዮሴፍ ምትናሳ ምሰምዐኮ ብሕቡእኮ ሓድጋ ሓሲቡ ነይሩ ይቅዱሳን ሓዳራኮ ኮስት ገይርዋ ነይሩ ነትና እግዚአብሔር ነገር መስዋዕት ዝኸፈለት ሰብ እኮ ክሳዕ ክንደይና ነትና እግዚአብሔር ነገር መስዋዕት ንኸፍል ዘለና ክሳዕ ክንደይና ንና እግዚአብሔር ነገር መስዋዕት ክንከፍል ድልዋ ዘለና ቅዱሳኔ አንተ ይቁርብ ህያብ አምላክ ሀወይ ትንክፋ ቢልዎ ነይሩ ቃል ከመጻካ ሆሎ ስቅሊ ይኮነን ቅዱሳን ኮስት ይገብረካ ዮባዩን ተንኪፍካ ያነርካ ኮስት አለው ቅዱሳን አስብግን አለው አሜን አስብግን አለው ሙሴ ናብ አስቡ ጠሚቱ ተخلو ናብ አስቡ ጠሚቱ ናብ አስቡ ጠሚቱ አሜን ተኩር ብሎ ብርድራቱን ተመልክቶ ነው የሚለው አሜን እትጥምቶ ነገር ተዘይብልካ እትሪዮ ነገር ተዘይብልካ ቅድሜኻ ንጎይታ ክስዕቦይ ትخلኒኻ እትሪዮ ነገር እትጽበዮ ነገር እንድሕር ዘይብልካ ብጣዕሚ ሀቢዲ ክርስትና እትውርደት እንታይ መስይልኩም ቅዱሳን እግዚአብሔር ይዛረበናሞ ውርደት ባሪኡ ክትብል ኮላ እንታይ ማለት ምን ቋኑ ነገርኩም እትውርደት እንታይ መስይልኩም እግዚአብሔር ይዛረበናሞ ሰባት ድማት እግዚአብሔር ዝበለና ነገር ከምዝ ደንጎ የምስፈለጡ አቤሎዳ ከምዝ ዶት ብላይ ነበርካን አቤሎዳ እግዚአብሔር ተዛረበካ ቃል እንዳበሉ ክሳዓት እግዚአብሔር ዝበለና ተፈጽሙ ዝሪዩ ልብኹም የጥፍኡዎ ማርያሙን በዛዕባ እዚ ነገር እዚያ ተዛረብ ዘላ ውርደት ባሪኡ ስለዝራአይ ክትብል ኮላ አምላክ ተዛሪቡ አብ ህይወተይ ከአንተስ ተዛረበ ፈጽሙ ያ ትብል ዘላ አሜን ዶ ሀጂ ከይዳስን ዮሴፍሲ መልአክ እግዚአብሔር መጽይስ ተዛሪቡኒ ክትጠንሲ ይኺሉኒ እትጠንሲዮ ድማ በመንፈስ ቅዱስ ኃይል መንፈስ ቅዱስ ከጽልለኪሞ ክትጠንሲ ይኺ ኢሉኒ ተላቶ ዮሴፍ ዘአምና ይመስለኩም ዮሴፍ ዘአምና ይመስለኩም ደቅዱሳን ንርእስኩም ሞ ዮሴፍ ግበርዋ ማርያም ሰበይቱኩም ሕሳብዋ ንምእማኑ አዚ ከቢድ ነገሪ ወላውን ከቢድ ይኹን እንበር ማርያም ግን ነቲ ዘድሊ ዋጋ ንምኽፋል አሜን ክትብል ኮላ ኮንትራት ፈሪማ ምስጎይታ አሜን ኮንትራት ፈሪማ ምስጎይታ አሜን ክንብል ኮልና ምስቃል ክንሰማማ ሆለና እትቃል ትዝመጻልና ቃል ይፍትነና ይቅዱሳን ክሳዕ ዝፍተን ክብርን ጎይታ ይሁን ንጽናዕ ግን ኢየሱስ ክርስቶስ ጎይታ ማርያም ከቁጥሪ 55 በዛዕባ እቤት እግዚአብሔርን ስራህ እግዚአብሔርን ያተዛሪባ ምህረቱን ነቶም ዝፈርሕዎ ንውሉድ ወለዶ ይነብር ኃይሊ በቁልጽሙ ገበረ ንቁርአት በሐሳብ ልቦም ዘረዎም ነሐያላት ካብ ዝፋውንቶም አዋረዶም ንተዋረዱ ኸአ ልዕል አበሎም ንጡምያት በጽቡቅ ነገር አጽገቦም ነሐብታማትን ጥራኢዶም ሰደዶም ከምትነቦታትና አብርሃም ንዘርኡን ዝነገሮም ክሳዕ ዘላለም ምህረቱና ዘከረ
ንእስራኤል ባሪኡ ተቀበሉ ኢሉ አንተ በጎይታ ተሐጎሱ ጽቡቅ ገይሩ ብዛዕባ ተዛሪቡሎ ማርያም ታይላ ምሕረቱን ነቶም ዝፈርሕዎ አሜን ምሕረት እግዚአብሔር አብ ህይወትና ከዓዝዝ ንደሊ ሰባት አለና ዶ ቅዱሳኔ ምሕረት እግዚአብሔር አብ ህይወትኩም ከዓዝዝ እንደህር ትደሊዎ ሆይንኩም ንእግዚአብሔር ንፍራሃዮ አሜን ንእግዚአብሔር ንፍራሃዮ ምሕረቱን ነቶም ዝፈርሕዎ ይዝብልና እግዚአብሔር ቃል ምሕረቱ ነቶም ዝፈርሕዎ ዝዳፈርዎ አይብልኒ ሕጂ አቤት አምላክ ባዕስን ቆዮቃን ግብር ስጋ ተገሊጹ ንሪኦ ስለምንታይ እንደሕሪልና ፈሪሃ እግዚአብሔር ካቤት አምላክ ስለዝወጻዩ ምሕረቱ ነቶም ዝፈርሕዎ ይዝብል ነቶም ዝፈርሕዎ ዝብል ቃል ነስምረላ ምክንያቱም ቁልፍ ነገር ያ እግዚአብሔር ይመስገን ወላው ምሕረት እግዚአብሔር ንዘልዓለም እኳ እንተኾነ ገሊኦም ግና ነዚ ምሕረት ከስተናዓቅዎ ንሪኢና ብዛዕባ እግዚአብሔር መፍራህ ብዙሕ መጽሐፍ ቅዱስና ተጻሒፉልና ኣሎ ገለ ካብቲ ተጻሕፈልና ዘሎ ከምብበልኩም እሞ ናብቲ ዝቕጽልክ ሓልፍ ማለት አብ ኢዮብ 28 ከምዚ ዝብል ቃል ንንብብና ንሰብ ድማ እንሆ ፍርሃት እግዚአብሔር ሲ ጥበብ እዩ አሜን ዶ ታንክ ዩ ኢዮብ አብ ኢዮብ 28 እንታይ ብል ንሰብ ድማ እንሆ ፍርሃት እግዚአብሔር ጥበብ እዩ ካብ ክፉ ምርሓቅ ከዓ ምስትውዓል እዩ ንእግዚአብሔር ተፈሪሕካ ጥራይካ ካብ ክፉ ትኽእል እቲ ዝበለጸ ጥበብ እቲ the highest wisdom ድማ ንእግዚአብሔር ምፍራህ እዩ አመዝሙር 111 ቁጥር 10 እንታይ ይብል ፍርሃት እግዚአብሔር መጀመርታ ጥበብ እዩ ዝገብርዎ ሁሉም ሰናይ ልቦና ኣለዎም ምስጋኑኡን ዘልዓለም ይነብር ይብል አሜን ዶ ቅዱሳኔ ሎም ፍርሃት እግዚአብሔር ክህልወና እግዚአብሔር ይርዳአና አሜን ምሳሌ 1:7 ከም ዝብል ፍርሃት እግዚአብሔር ንጥበብ መጀመሪያ እዩ አያሱ ንጥበብን ትምህርትን ይነዕቁ ኢሉ አሻጥራዩ ንትምህርትን ጥበብን ዝነዕቁ ማለት ጥበብ ተባሂላ ዘላ ፍርሃት እግዚአብሔር መጀመርታ ጥበብ ፍርሃት እግዚአብሔር ያ ምሳሌ 9:10 እንታይ ብለና መጀመርታ ጥበብ ንእግዚአብሔር ምፍራህ እዩ ነተቅዱስ ምፍላት ከዓ ምስትውዓል እዩ እዚ ምስትውዓል እዚ ሎሚ አብ ህይወተይድ አብ ህይወትኩም ንይእተው አሜን ቅዱሳኔ ምሳሌ 14:27 ውን ካብ ወጽመድ ሞት ከተምልጥሲ ስምዑ ጽቡቅ ጌርኩም ካብ ወጽመድ ሞት ከተምልጥሲ ፍርሃት እግዚአብሔር ናይ ህይወት ፈልፋሊ እዩ ኢየሱስ ክርስቶስ ጎይታ ይስማዕ ኣለኹ ምሳሌ 15:33 ፍርሃት እግዚአብሔር ናይ ጥበብ ትምህርቲ እዩ ንኽብረት ከዓ ትሕትና ትቅድማ ኢሉ ይስማዕ ኣለኹ ምልክት ግበርሉ ጎይታ ይባርኩም ምሳሌ 22 ቁጥር 14 ቁጥር 4 እንታይ ብል ምሳሌ 22:4 አስብትሕትናን ፍርሃትን እግዚአብሔርን ሲ ሀብትን ክብረትን ህይወትን አሜን ደ ቅዱሳኔ እንበርዶ ተሰምዕን ለሁ አስብትሕትናን ፍርሃት እግዚአብሔርን ሲ ሀብትን ክብረትን ህይወትን እዩ አንታ ሚስጥር እኮ ይዚ አብትን ኢሳይያስ 33 ቁጥር 6 ድማ እንታይ ይብልሲ አብ ዘመናትከ ህድአት ብዝሕ ምድሃንን ጥበብን ፍልጠትን ክኸውን እዩ ምፍራህ እግዚአብሔር ከዓ መዝገቡ ይብለና ስለዚህ ንእግዚአብሔር ምፍራህ ይኹነና አሜን ንእግዚአብሔር ምፍራህ ይኹነና እዚ ጠፊኡ ዘሎ መጀመርታ ጥበብ ተሰሚዩ ዘሎ ሎሚ አቤቱ ይመለስ አሜን አቤትና ይመለስ አብ ህይወትና ይመለስ መዝሙር 34 ቁጥር 11 እንታይ ይብልሲ ፍርሃት እግዚአብሔር ሲ እንማሃሮ ነገር መዃኑ ይዛረበና መዝሙር ትንቢት ኢሳይያስ 33 ቁጥር 6 አሜን ዮባ ጎይታ ይባርካ መዝሙር 34 ካብ 11 ጀሚሩ ድማ ፍርሃት እግዚአብሔር እንማሃሮ ነገር መዃኑ ይነግረና ቅዱሳን እንታይ ብለናሲ ደቀየ ፍርሃት እግዚአብሔር ክምህረኩም ሲ ንዕስምዑን ኢሉ ሎሚ ፍርሃት እግዚአብሔር ክንማሃር እግዚአብሔር ይደግፈና አሜን ህይወቱ ዝፈቱ ጽቡቅ መዓልታት ክርኢ ዝደሊ ሰብ መን አሎ መልሐስካ ካብ እከይ ከናፍርካውን ካብ ምዝራብ ጥልመት ሓሉ ካብ እከይ ረሓቅ ሰናይካ ግበር ንሰላም ድለያ ሰዓባውን የእንት እግዚአብሔር ናብ ጻድቃን አዛኑሃ ናብ አውያቶም ይብለና ስለዚህ ሲ ምሕረት እግዚአብሔር አብ ህይወትና ከዓዝዝ
نفس وكفنا نجزابير نفرح نجزابير مفرح نمهر ندقنان نجزابير مفرح نمهرهم قدساني كاب 51 كاب 53 مريم أبيت سلطان نجزابيرنا تزارب زلا أقولتري 54 55 دما بزعبا زل عالماوي كيدان اجزابيرن محرتون كومون اجزابير زعاتو كيدان كم زفتصم نيا تزاريبا انتايلا كم تنبوتاتنا نا ابراهامن نزرؤون زنغروم كسع زل عالم محرتون نازكر امين محرت اجزابير نزل عالمي محرتون نزل عالمي مو يبل جن نزي زل عالماوي زخونه محرت بغبو زيتقامولو سبات አለው بخومي سبات نابزي كون بوتا زخدو مالتي انتاي لا مريم اب 54 55 كم تنبوتاتنا نبرهام من زرعون زنغروم كسع زل عالم مهرتنا ذكره نسرائيل بارئو تقبلو الى كبر نغويتا يكون اب قصر 56 دما مريم مسيل سابي 3 ورح زعكل مسيل سابي صنيحه نابيتا 5 تملست يز نغرنا زولو مريم نابيل سابيت كتكيد كولا ኤልሳቤጥ ናይ 6 ወርሕ ጽንስ ነይርዋ እዚ ማለት ማርያም ዮሐንስ አዝውለድያ ምስ ኤልሳቤጥ ጸኔሃ ማለት እዩ ነቲ ቀድም መሲሕ ዝኸይድ መንገዲ ዝጸርግ ዮሐንስ ሪአሃ ናብ ቤታ ተመሊሳ ክብርን ጎይታ ይኹን ናይ ሎሚ ባይብል ስታዲና በዚ ዛዚምና ለና የዳኩም አልዕልሞ ጸሊና ክንውድኢና سماي سمايا سوردكا نعيك تجفن نعي مسكر فقخا كديلوكا نموتيك تموت صوريك كنتتو فقرك كديلوكا تعرفيك تلوتو نموتيك تموت صوريك كنتتو فقرك عارفيك تلوتو فقري كعبز بينو خان العلي فقري مسخا يلا سبسن عخا فقري كعبز بينو خان العلي فقري مسخا يلا سبسن عخا فقري
فقريقا نسخا يلا سبسل